እዙይ ድምጽ ራዲዮ ኤረናዩ ዕለታዊ ዜና በጉጉይ መንነት ንልዕሊ 3 ዓመታት ኣብ ትሕቲ ቀይዲ ዝጸንሐ ኤርትራዊ መንእሰይ መድሃኒ ተስፋ ማርያም ናይ ዕቁባ መሰል ተዋሂቡ። ኢጣልያን ብሪጣንያን በጉጉይ መንነት ካብ ሱዳን ብኸቢድ ሓለዋ ናብ ኢጣልያ ምጽአን ማዕከናት ዜና ዓለም ዕሉል ኣሰጋጋሪ ደቂ ሰብ ሒዝና ብምባል ዝተነየታሉ መድሃኒ ብኣማይት ዝቝጸር መርትዖታት እኳ እንተቕረበ ክንጸጊ ጸኒሑ። እንተኾነ ቤት ፍርዲ ፓሌርሞ ብ12 ሐምለ ዝወዓሉ መጋባእያ መድሃኒ ተስፋ ማርያም ብጌጋ ዝተታሕዘ ምዃኑ ብምእማን ናጻ ክወፅእ ይበይኑሉ። ብንቡእ ዘድሊ ወረቓቕቲ ሒዝና ናብቲ ዝተኣስረሉ ቦታ ምስከድና ካብ ኢጣልያ ንኽጥረዝ ኣብ ሲሲሊ ናብ ዝርከብ ካልእ መዳጎን ማዓስከር ከም ዝተወስደ ነጊሮምና ክብል ጠበቑ ንዘጋርድያን ገሊጹ። እቲ ኣብ ስርዓተ ሕጊ ኢጣልያ ከም ዝዓበየ ዘሕፍር ፍጻሜ ኮይኑ ተመዝጊቡ ዘሎ ጉዳይ መድሃኒ ኣኽባር ሕጊ ከም ናይ ውልቁ ፍሽለት ስለ ዝረኣዮ ብምትህላኽ ዝገበሮ ይክብሉ እዮም ሓያሎ ነቲ ጉዳይ ክከታተሉ ዝጸንሑ ተጣበቕቲ መሰላትን ጋዜጠኛታትን ዝገልጽዎ። መድሃኒ ተስፋ ማርያም ናይ ዕቁባ መሰሉ ዝተዋህበሉ ሓጎሰይ ክገልጽ ኣይክእልኒ ነዊሕ ግዜ ዝወሰደ ዘሰንብድ ሕልሚ እዩ ተወዲኡ ክብል ንዘጋርድያን ኣብ ዛቡ ቃል ገሊጹ። ኤምባሲ ኤርትራ ብደቡብ ሱዳን ኢሳያስ ንዝተባሃለ ሰራሕተኛው ብሓይልታት ጸጥታ ኣሲሩ ናብ ኤርትራ ከም ዝመለሶ ዲፕሎማስያውያን ምንጭታት ኣረጋጊጾም። እቲ ኢሳያስ ዝተባሃለ ሰራሕተኛ ናይቲ ኤምባሲ ብትእዛዝ ኣምባሳደር ኤርትራ ብደቡብ ሱዳን ኣቶ ዮሃንስ ተክለ ሚካኤል ተኣሲሩ ናብ ኤርትራ ከም ዝተመልሰ እንተዘይኮይኑ ምኽንያት መእሰሪኡ ዛጊድ ዝተሓበረ የለን። መንግስቲ ኤርትራ ንኣምባሳደራቱን ሰራሕተኛታት ኤምባስን ናብ ኤርትራ ብምጽዋዕ ከኣስሮም እዚ ሓድሽ ተርእዮ ኣይኮነን። ኣቐዲሙ ንኣምባሳደር ኤርትራ ብእስራኤል ዝነበረ ኣቶ ተስፋ ማርያም ተኸስተ ብዝተዋህቦ ትእዛዝ ናብ ኤርትራ ድሕሪ ምምላሱ ተኣሲሩ ከም ዘሎ ይፍለጥ። ኣምባሳደር ኤርትራ ፈረንሳ ሃና ስምዖን እውን ኣብዚ ቅንያት እዚ ናብ ኤርትራ ክትምለስ ድሕሪ ዝቐረበላ ጻውዒት ናብ ኣስመራ ተመሊሳ ድያ ወይስ ናብ ካልእ ሃገር ኮብሊላ ዝተረጋገጸ ነገር የለን። 33 ተቃውምቲ ውድባት ኢትዮጵያ ንምርጫን ሕግታት ውድባትን ብዝምልከት ናብ ወከልቲ ባይቶ ዝቐረበ እማመ ከም ዝነጸጎ ማዕከናት ዜናታ ሃገር ሓቢረን። እተን 33 ተቃውምቲ ውድባት ብሓባር ብዕለት 1 ነሓሰብ ዝሃቦ ጋዜጣዊ መግለጺ እቲ ቀሪቡ ዘሎ እማመ ብውሕዱ 20 ክስረዝ ዘለዎ ዓንቀጻት ከምኡውን 13 ዓንቀጻት ምትዕራይ ክግበረሉ ብምጽዋዕን ነጺገንኦ። ብመሰረት መግለጺትን ውድባት ክውሰኽ ኣለዎ ኢለን ዘቕረቦ ርእቶታት ኣብቲ እማመ ከም ዘይተወሰኸ ድሕሪ ምግላጽ ቦርድ ምርጫን ነቲ እማመ ክጽሕፍ ዝቖመ ቆንስልን ብናጽነት ከም ዘይሰርሑ ዘመልክት ይኽብላ መረረአን ገሊጸን። እዚ ናብ ባይቶ ቀሪቡ ዘሎ እማመ እንተጸዲቑ ኣብ ዝመጽእ ሓፈሻዊ ምርጫ መን ከም ዝዕወት ድሮ ተፈሊጡሎ ማለት እዩ ዝበላትን ውድባት ናይ ምእካብ ምውዳብን ምርጫን መሰል ዜጋታት ዝግህዝ ስለ ዝኾነ ሓደገኛ ኣንፈት ዘለዎ እዩ ክብላ እተን ውድባት ይገልጻ። ኣብ መወዳእታኻ ባይቶ ነዚ ቀሪቡ ዘሎ እማመ ምርጫን ኣቃውማ ሕግታት ተቃውምቲ ውድባትን ክነጽጎ ለበዋ ኣሕሊፈን። ስዑድ ዓረብ ደቂ ኣንስትዮ ብገዛ ርእሰን ናይ ምንቅስቓስ መሰል ዝህብ ሕጊ ጽዲቓ። ስዑዳውያን ደቂ ኣንስትዮ ብዘይፍቓድ በዓል ቤተን ኣቦአን ወይ ዓባ ሓወን ኣብ ዝሃለወ ዕድመ ይሃለዋ ፓስፖርት ክሕዛ ይፍቀደለን ኣይነበረን። በዛ ሓድሽ ወፂእ ዘሎ ሕጊ ደቂ ኣንስትዮ ብዘይሓለዋ ወዲ ተባዕታይ ዘድሊ ናይ ቤተሰብ ዶኩሜንታት ካብ መንግስቲ ክሓታውን ክፍቀደለን እዩ። ንግስነት ስዑድ ዓረብ ኣብ 2017 ንደረት ስልጣን ሃይማኖታውያን ፖሊስ ድሕሪ ምጽባቡ ደቂ ኣንስትዮ ሃገር መኪና ክመርሓ ተፈቒዱለን እዩ። ኣብ ስዑድ ዓረብ ብሰንኪ ዘሎ ጽቕጢ ኣብ ልዕሊ መሰል ደቂ ኣንስትዮ ሓያሎ ስዑዳውያን ናብ ጉረባብቲ ሃገራትን ሃገራት ምዕራብን ብምህዳም ዕቑባ ክሓታ ጸኒሐን እየን። በዚ ሓድሽ ዝወፅእ ሕጊ መሰረት ስዑዳውያን ደቂ ኣንስትዮ ካብ ዝኾነ ወዲ ተባዕታይ ፍቓድ ከይሓተታ ፓስፖርት ውፅአን ክጓዓዛ ክኽእላ እየን። ስዑድ ዓረብ ብምርጋጽ መሰል ደቂ ሰብ ሓንቲ ካብተን ኣብ ጸሊም መዝገብ ዝሰፈራ ሃገራት እያ። ክቡራት ሰማዕትና ዜና ብዝተዛዚሙሎ እዚ ድምፂ ራድዮ ኤረና እዩ።